سلام كما يتوعلوه برات تختلت فنو إرتيبين لهم ربع 15 جنبات قاتر السجالو زينا مسنادو حزنا لكم كريمنا لنا مكتالكم بخبر زعد مادي بعبدي فلما أرسل زينا تمهارو ماكل ما يوصلتنا تسوا مغنيات معلتنا زنس نتوا أمري تغريبهم عملو زبالو عن سوا عوت وفر كتاب الطريق تخايدو أب حجاز أفلتو هزبي أب حجن نبرخ زوها بسمرتات بوزي تركب الله أب السودان وتقدر مستجاجر بايتون تقام تحيلتاتن أب قدر مستجاجر كذي سامعهم أمريكان روسيان نفس تفلا اللي هجروا قدات أب فليات كم زلون حبيران أم مكسيكو سيتي بمقنيات بكلاير خصوص نايوان حدا قادن قاعدة أوجو زرزر عزينا تمهارو ماكل ما يوصلتنا تساوا مغنيات زنبل مبل 28 عامت معلتنا زنت فلتات مويان زعدق من اسي كلا سهجراو المعاتي بزبل تيما زودبو قنا من اسيات 11 12 جنبت تخايدو حلفا عاماتي ابت ماكل من اسي كوبل تخلب زهبو مغلصي ات مسكنا نازنت تحيزو يغيتا اما اكل ما يوصلتنا تساوا زركبو تمهارو مغنيات معلتنا زنت زودبو اكاديميون سنطباون ودراس تقالله مريت تقريبا وكليرينا موسيقيدان زدالو زبزب فورتونا عندهم كتوربيا عد صعري عدي انكو قلبي تشعت رسي عدي وليلا هاجر صندق قارسي عدي ورق قرسي عدي مع الأفا تمهارو معكل مويا وسلطانات تسوا بمغنيات صنبل مبل 28 عامت معلتنا صنت فلطاتن مويان زعطق منسي قلاس هاجراولو معاتي بزبل تيما زودبو قنا منسيات 11 جنبت تخايدو حلفها مامت ابت معكل منسي كوبل تخل ابزهبو مغلصي اتمسكننا صنت تتحيز استودبه مدب ابت مرتاون سنه طبباون مدايات زتوكره منبارو بمغلاط وددرات حفشاو فلطات مدره كتع قطمن حصير زانتان كومون ياتاون زمناون تليت كم زتقالل ارديوم بزي كازي نناصنتن سلا استخفل واغان زنصبارغن زنبالن عقور كእለትን ተማሃሮ ዝፍትሽን መሳናዶታት ውድድር ቅብአ መሬት ዘመናውን ባህላውን ቅድ ክዳኑን አካል ናይ ጥቅነ መንባሩ ወኪል ኤሪና ሓቢሩ እጥቅነ በመውሃድ ሃማመተን ማከል ሙያው ስልጣናን ከምትخايد ዝገለጸት ሓላፊት ሃማመተ ዞባ ሳዋን ላዕለወት ትካላት ትምርትን መንሰይ መንሱር እስማኤል እንተላይ ኣብ ላዕለወት ትካላት ትምርቱን ብዝሰፍሐ ይስራሕ ኣለኹም ዘሎ ብምጥቃስ ነቲ መደብ ንምዕዋት አበርክቶን ዝገበሩ ምስጋና አቅሪባ ምክንያት ቅነና ጽነት ዝኽርታት ናይ ናጽነት ከመይ ዓይነት ብድሆታት ተሓሊፉ ዝበጽሑ ብሕጅኸ ዘሎ ተራናይ መንሰይ ኣብ ህንጸት ከመይ ክኸውን ኣለዎ ዘርኢ ነይሩ ኩሉ ዓይነት ውድድራት ማለት እዩ እዚ ዓይነት ውድድራት ከዓ ኣብ ሳዋ ጥራሕ ደይኮነ ኣብ ላዕለወት ትካላት ትምህርቲ እውን ይግበር እዩ እዚ ከዓ ዕላምኡ ከም ተቀዲመ ዝበልኮ ነቲ ናቶም ዝምባለ ንምፍታሽ ጥራሕ ደይኮነ ባይታ ንምፍጣር ንዕኦም እዩ ትዝፍጠረሎም ባይታ ጽቡቕ ገይሮም መታን ክጥቀምሉ ከዓ ተወዳድርነቶም መታን كعبي استفلا عينت وددرات يسرعلو امود اتا بولقن بغانتا ببعودن استعوتو شلمات تعديلو عد صعري عدي انكو قلبي تشعت رسي عدي وليلا هاجر صندق قارسي عدي ورق قرسي عدي مع نبرتنو زبالو عن سبب بوانو زكايد غوسغاسات اب دقم قطابه طريت زنح مافلطون نقحتن كب كم زبله كموتيتو دما اب غبو غزي طريتهم يختو كم زلو غليصوم وكيل رينا مبرهاتهم امينن زدالو صبصاب ازي برهان نختوربيا عملو زبالو عن سبب بموهاد ممحدار زوبان جنفرهات انسسا زوبا غاش باركان اب 13 ممحدارات كبابي عوت وفر كتابه طريت تخايدو ابت خب 3 كسب 12 جنبوت زقصله وفري استا 31 شحت الى بقيع لعل 13 شح كابتن صرف رومايك خطبه انكلوا ناخلب دما كتابه صر حمام عبود كلبي توحيبو حلافي جنفر هابتي انسسا زوباغاش باركا دكتور تخلص قتكين إيرينا بزهاب وحبريتا اتمدب ام محدارات كباب الليبان حبلا قرانا خدو ديدا صلاله مقركا دبر عدهانس دق شحاي ملزاناي عدنا امن دق زرو درسنين عدنان بصبو كمتسلاسل حبيرو مدب ناي 10 معلتي بشمونت ابالات حالات عنا انسسا زوباغاش باركا يكادالو بتوساخي حمام مقلع بهالو يكاني مبرعان اب السساتات
አሎ እዚ ድማ ሰርቬይላንስ ናቱ ማለት ዳህሳስ ክንገብርና ደብ እንዳወሰድና መርአያ ዝኸውን ኣብ ላቦራቶሪ ምርምር ዝኻ መጽናዕቲ ህላወ ናይ ሕማም ኣብዚ ንዕዘባ ስጋዕ ክንደይ ምዃኑ በብእዋኑ ዝካየድ ወፍሪ ክታበት ኣብ ምውሓስ ጥዕና ጥሪትን ምእስሳን ምህርትን ዝምስገና ኣስተዋፅኦ ከም ዘለዎ ዝሓበረ ዶክተር ተኽለዝጊ ኣብ ዓዲ ንኣምን ደርሰነይ ጉዳጉድን ኣደናን ኣብ ጤለበጊዕ ተወሳኺ መርመራታት ከም እተኻየደ ኣብሪሁ ወነንቲ ጥሪት ኣብ ዝሃብዎ ርእቶ እቲ ዓመት መጠ ዝካየድ ዘሎ ወፍሪ ክታበት ዓብ ውፅኢት ይርከበሉ ከም ዘሎ ብምሕባር ሓሓሊፍካ ዝረአይ ሕማማት ቅልጡፍ መግድእ ክግበረሉ ተማሕፂኖም ዛዕባ ክታበት ናይ ከልቢ ኹን ናይ ባጊዕ ኹን ናይ ጥሪት ዝተፈላለዩ ብወገን ስጋ ኹን ብወገን ፀባ ኹን ዓብ ውፅኢት ረኺብና ኢና ንሕና ዝተፈላለዩ ነገራት ኣብ ዝዓዲ እዚ ዓመት ስለ ዝገብረልና ዘሎ ብደገፍ ናይ መንግስቲ ብደገፍ ናይቶም ኣብዚ ዝመፁና ዘለዉ ኣባላትን ብዝተፈላለየ ነገራት ንሕና ብፅቡቅ ንኸይድ ከም ዘለና ኢና ንፈልጥ ንሕና ብወገንና ዕጉባት ኢና ዓመት ብወገን ጥሪትና ኹን ብወገን ኣባጊዕ ኹን ብወገን ከብቲ ዓበይቲ ኹን ብዝተፈላለየ ክታበት እዚ ምስ መፃና ፅቡቅ ለውጢ ኢና ረኺብና ዘለና ሞ ብስብዕን ኹን ብጥዕንአን ዝፀብአን ምህርቲ ተሓለዎ ኮይኑ ንሕና እውን በቲ ትግበረልና ዘሎ ሓገዝ ብመንግስትና ሓለዋ ጥሪትናን ክንክን ጥሪትናን እንዳገበርና ዛዕባ ጥሪትና ክንከናኸን ተስፋ ገብር ኣማሕዳሩ ንኡዞባ ለጓዓን ሰባ ኣቶ ኣብርሃም ሓጎስ ኣብ ዘመሓላለፎ መልእኽቲ ወነንቲ ጥሪት ነቲ መደብ ብግቡእ ተጠቒሞም ጥዕና ጥሪቶም ከውሕሱ ብምዝኽኻር ሃንደበታዊ ተርእዮ ሕማማት ኣብ ጥሪቶም ኣብ ዝርእዩሉ ብቕልጡፍ ንዝምልከቶም ክሕብሩ ኣተሓሳሲቡ ንኡዞባ ለጓዓን ሰባ ካብ ኣስመራ ንሸነኽ ምዕራብ ኣስታት 34 ኪሎ ሜትር ርሒቓ እትርከብ ኮይና ካብ 16 ንኡዞባታት ዞባ ጋሽባርካ ሓንቲ እያ ናብ ካልእ ዜና ምስ ንሰግር ኣብ ንዞባ ሓጋዝ ኣፍልጦ ህዝቢ ኣብ ሕግን ብራኽ ዝውደባ ኣስተምህሮታት ኣብ ምክልኻልን ምቁፅፃርን ገበናትን በደላትን ፅቡቅ ውፅኢት ይርከቡ ከም ዘሎ ኣዛዚ መደበር ፖሊስ ንዞባ ተለንተዛይ ተስፋ ዝገሓቢሮም ካብ 2 ክሳብ 13 ጉንበት ምስ ነበርቲ በብኸባቢኡን በብትካሉን ኣብ ዝገበሮ ርክባት ተለንተዛይት ዝወሃብ ኣስተምህሮ ግብሪ ውዕል ስለ ዘሎ ተርእዮ ገበናትን በደላትን ከም ዝነከየ ብምጥቃስ ብህዝቢ ዝተመርፁ 215 ከማዊ ፖሊስ እውን ልዑል ኣስተዋፅኦ ይገብሩ ከም ዘሎ ብሪሆም ንዝበለፀ ውፅኢት ሕብረተሰብ ብሓፈሻ ወለዲ ድማ ብፍላይ ኣብ ምክትታልን ምምእዛንን ደቆም ዕቱባት ክኾኑ ብምዝኽኻር ካብ ዓይነ ህዝቢ ዝኽወል ገበን ስለዘየለ ገበንን ገበነኛታትን ምቅላዕ ነበርቲ ምስ ፖሊስ ዝገብርዎ ምትሕባር ክዕዝዙ ተላብዮም ንሓደጋታት ትራፊክ ብዝምልከት ድማ ተለንተዛይድ መስተሰቲኻ መኪና ምምራሕ ፈቓድ መምርሒ መኪና ዘይብልካ ምዝዋር መስመርካ ዘይመሓዝን ልዕሊ ዓቕን ምፅዓንን ካብቶም ቀንዲ ጠንቅታት ሓደጋ ምዃኖም ብምግላጽ ወነንቲ ተሽከርከርቲ ካብ ከምዛ መሰለ ጥሕሰት ሕጊ ክቁጠቡ ተሓሳሲቦም ሓላፍ ምርመራ ገበን ምክትል ተለንተ ተኽለ ሓጎስን ሓላፍ ምክልኻል ገበን ሰርጌን ተሰመረ ተወልደ ብርሃንን በወገኖም ገበን ቅድሚ ምፍጻሙ ሳዕቤናት ገበን ምግንዛብ መሰረታዊ ከም ዝኾነ ድሕሪ ምብራህ ኣብ ተራ ባህልን ክብርታትን ሕብረተሰብ ኣብ ምክልኻል በደላትን ገበናትን ዘተኮረ መብርሂ ሂቦም ኣብ ንዞባ ዓበት ዓሶን ምክልኻል ብዝተኻየደ ጻዕሪ ኣብ ዝዓመት ዝተርእዮ ሕማም ከም ዘንቆልቆለ ተሓቢሮም ኩነታት ሕማም ንምግምጋም ኣብ ዝተኻየደ ርክብ ሜዲካል ዳይሬክተር ሆስፒታል ኣፍ ዓበት ነርሲ ኣስራት ኣሚነ ብዘቕረቦ ጸብጻብ ኣብ ዝዓመት እቲ ሕማም ብመልክዕ ለበዳ ከም ዘይተረኣየ ብምጥቃስ ኣብ ከተማ ኣፍ ዓበት ካብ ዝተመርመሩ 816 ሰባት 58 ሰባት ጥራይ ብኣጋር ሓካይም ካብ ዝተመርመሩ 125 ድማ 9 ጥራይ ሕማም ዓሶ ከም ዝጸንሖም ገሊጾም ተሳተፍቲ ኣብ ተራን ሓላፍነትን ሕብረተሰብ ኮሚቴ ጥዕና ዓዲ ትካላት ጥዕና ማሕደርቲ ከባብን ኣጋር ሓካይምን ኣብ ምክታኣት ሕማም ብሓፈሻ መንጻሕት ኣንጡ ክፈራየሉ ዝኽእላ ቦታታት ድማ ብፍላይ ድሕሪ ምስታይ ግቡእ ምክትታልን ተሓታትነትን ዘለዎ ዕማም ክስራሕ ተረዳዲኦም ኣካያዲ ስራሕ ንዞባ ዓበት ኣቶ ብርሃን ፍሳይ በወገኑ ሕማም ዓሶን ምጥፋእ ፅሬት ከባቢ ክወሓስ ብምዝኽኻር ከምቲ ናይ ከተማ ዓበት ኣብ ኩለን ምሕደራት ከባቢ ሰሙናዊ ናይ ፅሬት ወፍራታት ክካየድ ምዃኑ ገሊጾም ኣብ ትርክብ ኣብ ማሕደርቲ ንዞባን ምሕደራት ከባብን ሞያውያን ጥዕናን ኣጋር ሓካይምን ተሳቲፎም ነይሮም ማእከል ጥዕና ገለብ ትህቡ ኣገልግሎት ንምዕባል ክካየድ ዝፀንሐ ጻዕሪ ድሮ ኣገልግሎት ላቦራቶሪ ዝህብን ናውትን ዓቕሚ ሰብን ከም ትማልአላ ተሓቢሩ ሓላፍታ ማእከል ነርሲ ሰመረ ተስፋይ ነሪና ብዛዕባ ሓበሬታ ቅድሚ ምትእታው ኣገልግሎት ላቦራቶሪ ተገልገልትን ምርመራ ናብ ፍለዳርብን ከረንን ክኸዱ ይግደዱ ምንባሮም እዚ ድማ ኣደዳ ተወሳኺ ወፃኢታትን ኮለልን ይገብሮም ከም ዝነበረ ሓቢሮም እዚ ኣብ ፈለማ 2019 ዝተኣታተወ ኣገልግሎት ኣብ ስራሕ እውን ኣብ ምንጻር ሕማማት ኣሳልጦ ሂቦም ከም ዘሎ ነርሲ ሰመረ ኣብሪሆም
ኣብቲ ብገምጋም ልዕሊ 30,000 ንብረት ተገልገል ማእከል ጥዕና ምክትታል ኣደን ዕሸልን ኣገልግሎት ክታበትን ሓፈሻዊ ኣገልግሎትን ይወሃብ ተገልገልቲ ኣብ ዝሃብዎ ሓበሬታን ዝረኽብዎ ዘለዉ ኣገልግሎት ድሕሪ ምግምጋም ዘለዋ ጽበት ንምፍታሕ ዝተበገሰ ፕሮጀክት ኣብ መፈጸምቱ ክበጽሕ ኣዘኻኺሮም ነርሰመረ መወዳእታ ብዝሒ ኣብታ ማእከል ጥዕና ዝሓርሰ ኣዴታት መርኣያ ናይቲ ንዓበይ ዝመጽእ ዘሎ ጥዕናዊ ንቕሓት ሕብረተሰብ ምዃኑ ብምሕባር ብፍላጥ ይኹን ዘይፍላጥ ኣብ ገዛ ዝሓርሰ ኣዴታት ናብ ትካላት ጥዕና ብምምጻእ ካሓርሳ ናይ ኩሉ ኣካል ሕብረተሰብ ተራ ከም ዘድሊ ሓቢሩ ኣብ ሓልሓልን ግርግር ገርሲ ንኡዘባ ሰልዓን ዛሃር መብርትዑ ህብላዊ ዝተሓወሶ ዝናብ ኣብ ልዕሊ ህይወት ሰብ ጥሪትን ንብረትን ጉድኣት ከም ዘወረደ ወኪላት ኤሬና ሓቢሮም እቲ ብ11 ጉንበት ኣብ ምሕደራት ከባቢ ሓልሓል ቅርፀት ራሃይ ፈሸንቦኩን ገበይ ኣልቡን ንኣስታት ሰዓትን ፍርቓን ዝወቅዕ ዝናብ ኣብ ልዕሊ ኣብያተ ትምህርትን 5 ሄክታር ጀራዲንን ከቢድ ጉድኣት ኣውሪዱ ብሰንኪ ወብላ ልዕሊ 1,100 ተማሃሮ እቲ እንግድ 5 ክፍልታት ዘለዎ ቤት ትምህርቲ ዘይንጓኣ ምሉእ ክቕንጠጥ እንከሎ 5 መንበሪ ኣባይ ተመሳሳሊ ጉድኣት ወሪድዎ ኣሎ እዚ ከምዚ ኢሉ እንከሎ ብ13-14 ጉንበት ኣብ ግርግር ገርሲ ንኡዘባ ሰልዓ ዝወቅዕ ብርቱዕ ዝናብን ንሱ ዘሰዓቦ ውሕጅን 9 ሰባትን 250 ጤለ በጊዕን ሞይቶም ካብቶም ግዳያት 6 ኣባላት ሓንቲ ስድራቤት ዝርከቦም 8 ብውሕጅ ዝተወስዱ ክኾኑ እንከለዉ እቲ ሓደ ድማ ብበርቂ ከም ተወቅዐ ዝበፅሓና ሓበሬታ የነፅር መንስያ ሰራሕተኛታት ንኡዘባ ዓረዛ ብ8 ጉንበት ኣብ ዝሰላሰሉ 50 ጉባኤ ውዳቤኦም ኣብ ርክቶኦም ኣብ መደባት ልምዓት ከም ዘዕዝዙ ገሊጾም ኣብቲ ሓያል ውድብ መንእሰያት መሰረት ምዕባል ሃገር ብዝብል ቴማ ዝተኻየደ ጉባኤ ኣብ ዝሓለፈ ዓመታት ናይ 30 ንጥፈታት ጸብጻብ ቀሪቡን ዘተ ተኻይዱሉን ኣብ ዝቐረበ ጸብጻብ ኣብ ምግራብ ምሕጋዝ ጽጉማት ስድራቤታት ከምኡውን ኣብ ፖለቲካዊ ንጥፈታት ዝመስገን ስራሕ ከም ተዓመ በሪሆም ተጋጣሚ ኣብ ዝሓለፈ 3 ወርሕ ብሞያ ሰልጠኑ መንእሰያት ተመሪቖም ኣብ መወዳእታ ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየዱ ወዘተ ንኽልተ ዓመት ተገልግሎም ሓዳስ ኣካያዲት ኣካል መሪጾም ኣመሓዳር ንኡዘባ ዓረዛ ኣቶ ርእሶም ክፍለ ማርያም ኣብ ዘስምዑ መዛዘም ቃል ኣብ ዘሰላስሉ ዕማም ምትሕባርን ደገፍን ምምሕዳር ከም ዘይፍለዮም ኣረጋጊጹሎም ዝኸርኩም ተዓዘብቲ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም ዜና ወጻኢ ኣብ ሱዳን ድሕሪ ምእላይ ስርዓት አልበሽር ነታ ሃገር ዘመሓደር ዘሎ ወታደራዊ መሰጋገር ባይቶ ምስ ተቃወምቲ ሓይልታት ከካይዶ ድሕሪ ዝቐነየ ርክባት ኣብ ገደብ መሰጋገር ግዜ ናቃውማ መሰጋገር ፓርላማ ናብ ስምዕ ከም ዝበፅሑ ተቃሊሑ ክልቲኦም ወገናት ብሶኒ 13 ጉንበት ኣብ ዘካይዶ ቀዳማይ ርክብ እቲ ባይቶ ልኡላውነት ተባሂሉ ዝቀውም መሰጋገር አካል ስማው ስልጣን ጥራይ ክህልዎ ስልጣን ውሳነን ምእዛንን ፖሊስታት ሃገር ድማ ናይ መንግስቲ ሓላፍነት ክኸውን ኣብ ስምዕ በፂሖም بسولوس 14 ጉንበት ድሕሪ ዝተኻየደ ኻላይ ርክብ ኣብ ዝተዋሃበ ሓበራዊ ጋዜጣዊ መግለጺ ክልቲኦም ወገናት ናብቲ ምስጋር ስልጣን ናብ ሲቪላዊ ምሕዳር ዝብል ናይ መወዳእታ ስምዕ ገጾም ሰጊሞም ከም ዘለዎ ገሊጾም ነቲ ወታደራዊ መሰጋገር ባይቶ ምውካል ኣብቲ ዘተ ዝተሳተፈ ሌተናል ጀነራል ያሲር አልዓጣ ንጋዜጠኛታት ኣብ ዝሃቡ መግለጺ መሰጋገር ግዜ 3 ዓመት ክኸውን ናብቲ ናይ ፈለማ 6 ዋርሕ ድማ ነቲ ምስዕ ጥቃት ጉጅለታት ዝካየድ ዘተ ሰላም ቀዳምነት ክወሃብ ከም ተስማምዑ ሓቢሩ መሰረት መግለጽ ሌተናንት ጀነራል ያሲር አልዓጣ ሓጋጋ አካል ብ300 አባላት ዝቀወም ኮይኑስ 67 ሚታዊት ካብዚ ንሓይልታት ናጽነትን ለውጥን እቲ 33 ሚታዊት ድማ ካብ ወጻእን ዘለዎ ሓይልታት ክወሃብ እዩ ንሱ ስዒቡ እቲ ናይ መወዳእታ ስምዕ ኣብ ውሽጢ 24 ሰዓታት ክእወጅ ትጽቢት ከም ዝግበር እውን ኣሚቱሎም አባል ተሳታፋይ ጉጅለ ተቃወምቲ ሓይልታት ሰዲቅ ዩሱፍ በወገኑ ባይቶ ልኡላውነት ሓንቲ ጓል ኣንስተይቲ ብትርከቦም 6 ወከልቲ ዞባታትን 3 አባላት ወታደራዊ ባይቶን ከም ዝቀውም ሓቢሩሎ ንጉዳይ ኢራን ዝምልከት ምስ ኤውሮጳ ሕብረት ዘካይዶ ዝርብ ዝድለ ኦታው ምላሽ ዘይረኸበሉ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ14 ጉንበት ኣብ ከተማ ሶቺ ምስ ፕሬዚደንት ቭላድሚር ፑቲንን ሚኒስተር ጉዳያት ወጻኢ ሰርጌይ ላቭሮቭን ንኽልቲአን ሃገራት ኣተፋኒኑ ብዝርከብ ጉዳያት ዘተኮረ ዝርብ ኣካይዱ ኣብቲ ርክብ ፕሬዚደንት ትራምፕ ዝምድና ክልቲአን ሃገራት ንምምሕያሽ ድሌት ከም ዘለዎ ከም ዝግንዘብ ዝጠቐሰ ፕሬዚደንት ፑቲን ጎኒ ጎኒ እቲ ዝመጽእ ወርሒ ሰነ ኣብ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ክራኸቡ ዘለዎ ድልውነት ኣረጋጊጹ ምስ ሩስያዊ መዘኑ ሰርጌይ ላቭሮቭ
ኣብ ዘካይዶ ርክብ ድማ ሚስተር ፖምፔዮ ሩስያን ኣሜሪካን ዝምድናን ምሕያሽ ከም ተራዳድኡ ክገልጹ እንከሎ ኣብ ጉዳይ ስምዕ ኒኩሌሳዊ መደባት ኢራን ቬኔዙላን ሶሪያን ግን ከቢድ ፍሊ ከም ዘለዎን ኣሚቱ ሚስተር ፖምፔዮ ፕሬዚደንት ኒኮላስ ማዱሮ ዝምራሕ መንግስቲ ቬኔዙላ ካብ ስልጣን ክእለ ክጽውዕ እንከሎ ሚስተር ላቭሮቭ በንጻሩ ኣሜሪካ ኣብ ልዕሊ ቬኔዙላ ተካይዶ ዘላ ጸቕጢ ምስ ምስፋን ዲሞክራሲ ዝተኣሳሰር ከም ዘይብሉ ብምጥቃስ ንማሕበረ ቁጠባዊ ጸገማት ህዝቢ ዘጋድድ ብምዃኑ ከተቋርጾን ጸዊዑ ኣብ ጉዳይ ኢራን ድማ ሚስተር ላቭሮቭ ኣሜሪካ ኣብቲ ዞባ ተካይዶ ዘላ ወታደራዊ ምንቅስቓስ ንጸጥታ ዞባን ዓለምን ብኣሉታ ዝጸሉ ምዃኑ ክገልጽ እንከሎ ሚኒስተር ፖምፔዮ ድማ ኢራን ትኽተሎ ዘላ ዕናዊ ፖሊስታት ንረብሓታት ሃገሩ ኣብ ሓደጋ ወዲቕዎ ከም ዘሎ ብምሕባር ሩስያ ነቲ ብልዕሊኣ ጸቕጢ ንምፍጣር ዝውሰድ ዘሎ ስጉምቲ ከተኽብሮ ጸዊዑ እዚ ከምዚ ኢሉ እንከሎ ኣሜሪካ ካብ ኢራን ክመጽእ ንዝኽእል ስግኣት ንምካት ልዕሊ 120,000 ሰራዊት ናብ ዞባ ማእከላይ ምብራቕ ንምልኣኽ ዘኽእል ውጥን ኣውፅኣ ኣላ ክትብል ጋዜጣ ኒውዮርክ ታይምስ ንዘጋውሕቶ ወረ ፕሬዚደንት ትራምፕ ስኑዕ ዜና ክብል ብ14 ጉንበት ነጺግዎ ኣብ ፓኪስታን ኣባላት ፖሊስ ዕላማ ዝገበረ መጥቃዕታት ንሓይል ብምምጽኡ መንግስቲ ወሰኽቲ ሓይልታት ጸጥታን ፖሊስን ናብ ከተማታት ክዋፈሩ ኣዚዙ እቲ ስጉምቲ ብ13 ጉንበት ኣብ ከተማ ኩዌታ ዝተኻየደ ሽበራዊ መጥቃዕቲ ብውሕዱ 4 ኣባላት ፖሊስ ከም ተቐትሉን 11 ከም ዝቆሰሉን ድሕሪ ምቅሉሕ እዩ ዝውሰድ ዘሎ ኣብታ ሃገር ዝንቀሳቐስ ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱሎ ትዕጡ ጉጅለ ዝሓለፈ ቀረባ መዓልታት ኣብ ከተማ ላሆር ብዘካየዶ ተመሳሰለ መጥቃዕቲ 6 ኣባላት ፖሊስ ከም ተቐትሉ ጸብጻባት ይጠቕሱ በዚ ተደጋጋሚ ሽበራዊ ተሪኦታት ዝተሻቐለ መንግስቲ ፓኪስታን ንምግትኡ ብርክት ዝበሉ ኣባላት ፖሊስን ጸጥታን ናብ ቀንዲ ከተማታት ክዋፈሩ ምዃኖም ኣፍሊጡሎ ኣብ ሜክሲኮ ብከል ኣየር ከተማ ሜክሲኮ ሲቲ ብልዑል መጠን ብምዝያዱ ምሕዳርታ ከተማ ህጹጽ ናይ እዋን ሓደጋ ድንጋጋ ኣውጁ እቲ ብከላ ወሰናስንታ ከተማ ብዝተኸስተ ሓደጋ ባርዕ መሮር ከም ተጋደደ ምሕዳርታ ከተማ ሓቢሩሎ ንሳዕቤናት ብከላ ንምክልኻል ነበርቲ ኣብ ምንቅስቓሳቶም መከላኸሊ ክወድዩ ኣባይቶም ክዓጹ ኣረጋውያን ዕሸላትን ድማ ንግዳም ከይወፁ ጻውዒት ቀሪቡሎ ተኸሲቱ ዘሎ ልዑል ሙቐት ዝዓብለሎ ኩነታት ኣየር ነቲ ብከላ ከም ዘዛይዶ ዝገለጹቶም ሰመዚ መጠን ርእየት አንቆልቂሎ ከም ዘሎ ኣረዲኦም ኣብ ሓደ እዋን ናብ ኣዝዩ ሓደገኛ ደረጃ ደይቡ ዝነበረ መጠን ብከል ኣየር ሜክሲኮ ሲቲ ካብ 1990 ጀሚሩ ጽቡቕ ምምሕያሽ ኣመዝጊቡ እኳ እንተነበረ ኣብ ዝሓለፈ 5 ዓመታት ግን ዳግማይ ክዓርግ ከም ዝጀመረ ጸብጻባት ይገልጹ ነቲ ብከላን ምቁጻር ነቲ ኸሲቱ ዘሎ ባርዕ መሮር ንምጥፋእ ልዑል ጻዕርታት ይካየድ ከም ዘሎ እዮም ሰመዝታ ከተማ ዝሕብሩ ኣብቲ ዝዓመቐ ክፋል ሰለማዊ ውቅያኖስ ፕላስቲካዊ ጎሓፍ ከም ዘሎ ብምርጋጹ ኣብ ተጣበቕቲ ኣከባቢ ተወሳኺ ሻቕሎት ከም ዝፈጠረ ተገሊጹ ኣሜሪካዊ ዳህሳስብ ዝቕንያት እዚ ኣስታት 11 ኪሎ ሜትር ኣብ ዝዕምቆቱ ክፋልቲ ማያዊ ኣካል ድሕሪ ዘካይዶ ን4 ሰዓታት ዝጸንሐ ኮለላ ከምቲ ብላዕለዋይ ክፋል ውቅያኖሳት ዘሎ ጎሓፍ ከም ዝረኸበ ኣፍሊጡሎ እቲ ርኽበት ማያዊ ኣካላት ብሓፈሻ ውቅያኖሳት ድማ ብፍላይ ክሳብ ክንደይ ተበኪሎም ምህላዎም ዘመልክት ምዃኑ ክኢላታት ኣከባቢ ሓቢሮም ኣብዚ እዋን እዚ ኣብ ውቅያኖሳት ብገምጋም 100 ሚልዮን ቶን ፕላስቲካዊ ጎሓፍ ከም ዘሎ እዮም ጸብጻባት ዝጠቕሱ እዚ ከምዚ ኢሉ እንከሎ እቲ ኣሜሪካዊ ክኢላ ኣብቲ ዓሚቕ ክፋል ሰለማዊ ውቅያኖስ ሓደስቲ ዓሌታት ክኾኑ ከም ዝኽእሉ ዝጠቐሶም ህይወታውያን ከም ዝረኸበውን ገሊጹ ንሱ ብሓገዝ ሳማሪን ናብ 1960 ኣብ ዝዓመቐ ክፋል ውቅያኖሳት ንዝተኻየደ ዳህሳስን ኣብቲ ከባቢ ምብጻሕ ተታሒዙ ንጸንሐ ክብረ ወሰንን ሰይሩ ዘሎ ናይ መወዳእታ ዜና ኣብ ኢንዶኔዥያ ብደረጃ ዓለም ብዕድመ ዝዓበየ ይኸውን ከም ዝኽእል ዝተገልጸ ሽማግለ ኣብ መበል 146 ዓመቱ ከም ዝዓረፈ ማዕከና ዜና ቃሊሕን እዚ ኣብ ማእከላይ ሸነኽ ደሴት ጃቫ ክነበር ዝጸንሐ ናይ ዒድ መብዓል ጽጋ ኣብ 1870 ከም ተወልደ እዮም ቃለ ምሕትት ዘካየድሉ ጋዜጠኛታት ዝገልጹ ኢንዶኔዥያ ናይ ወሊድ መዛግብቲ ዝጀመረትሉ እዋን ኣብ 1900 ባዶ እኳ እንተኾነ ዝተረኸበ ሓበሬታ ጭብጢ ከም ዘለዎ እዮም ሰመዝታ ሃገር ዝጠቕሱ ነዚ ሓበሬታ ብዝምልከት ተወሳኺ መጽናዕቲ ካየድ ከም ዘሎ ሓቅነቱ ዝረጋገጽ ድማ ኣብ መበል 122 ዕድሚኣ ብዝሞተት ፈረንሳዊ ተታሒዙ ንጸንሐ ክብረ ወሰን ክሰብሮ እዩ ባርክ ዝኸርኩም ተኸታተልቲ ንሰዓ ስዳለው ዜና መሰናዶ ኣብ ዝተዛዚሙሎ ስለምክታልኩም ንመስገን ብሩህ መዓልቲ
سلام كبرات تعزبتنا كم يصنحكم على توزين سبورت نهم بهاجراوي فدريشن كؤس اجري إرتران فيفان التودبه ناي اكلاو بقعات اسلت انتي غانتاتات كؤس اجري ناي اسلت انتي سلطنا كابشدشته كسب 10 غنبوت 2019 بادراش هاجراوي فدريشن كؤس اجري إرترا بناي فيفا انستراكتور مستر كريم مالوك توهبوم إذا نتخطط على حمشت معالتات توهبه نايكلس حسابون جبراون تمرتي كابشلشتين زباطات هاجرنا نستواصو أقدم ممكلت تخطط على سلطنة وصلوا 20 تشعاتن عسلتن تكوس اجري خوينو إذا نحجي دمه نسال سايوان زوهب زلو خوينو مغصلتان 40 كفالن كأه أبزقت العامات كوهابيوم عبنا مزازم علت سلطنة بريزيدنت هاجرا فدريشن كوس اجري إرترا آتو إسياس أبراهام ترخيبو لناي فيفا انستراكتور مستر كريم زلو أدنى قط بمجلاس تحسوت تمرتي بزلو عامي ناب سلطنتي بزقبا نخبت صح نزكايدو صعري ليدون مسغانو غليصون بتوسخ سلطنتين زقسمو غبراون كلس حسابون تمرتي نابغاتاتو مسكدو بزغبا كسرحلون ابقعس اغري افراخا عينتاوي لوطي كمصو تلابيوم انستراكتور كريم بوغنو هاجراوي فدريشن كعس اغري افرا بحفشو اب كل عينت عدمه كعس اغري بفلايكا اب نيدق انستيو نزريو زلو عتبنت بمدناقه قصانت كلون درجوه كب كم زبلن زلو امنتو بمغلاص نتغبرلو فحشو اقببلان كاب تمهارو نزرعيو سبورتاو دليتن امسغينوم إرتراوي تقدماي دايمنشن داتا أماني الجبرزجابير ساتفوزلو جيرو لإيطاليا تمالي سولوس بناي ربعي مدرك ودر كاتسيلو نيروم نزاكاب أوريتلو تبقيسه أب فراسكاتي زبال كتما زتزازمت نايكل 235 كيلومتر ودر تقدم تاب ساعات 39 نت ب 354 كيلومتر النهارميم زازي ممام أب مزازم دمه نزا مدرخ كولومبياوي ريتشارد كاراباز مسر بعت كالو تقدمتي أب استفتطلو لحرز قبروز عردمه بحموش 58 دقيقة 10 شوعات كاليتين مورا درت بليسو قدما يكونو ناي مزازم حنصا ترغيصوم 4 دقيقة بعدو 4 كاليتين دحروزاتوي إرتراوي أماني الجبرزجابير رما مبل 9 درجة حزو نوردرو فتصيموام أبزغ صاب حجي تخيل زلو وهلول نتبيه كرين كله ناي جزي ماليا تقال داماي كلب جامبو كيزما بريمو تشوروغليتي مرحلهم إرتراوي أمان الجبرزجابير رما شمون تمثال المدياب ناي مبل 234 ترتحيزو لا يركب ناي من اسيات أبتوها بماليا كولومبياوي أنجل ميغيل لوبيز أب مقلاص اللهم أمان الجبرزجابير رما سلسة ترتاكب بمبال أب 34 ترتاح تقميت لهم بحفشا كرين كله بقانت درجة برهان سكروه قداميت زلاخت كون كلام شوعات الترتا لا تقزبلت دبو أفريقيا دايمنشن داتا دما كاب 10 حاله ناب 10 شموته ورد الله إذا خمزين كلهم إرتراوي تقدماي كلب كوفيدس ناتنا البرهان ساتفوزل مبل 10 4 جزيو أب مكياد زركب زور كاليفورنيا تمال سولوس بناي سالساي مدرخ أصيل لابز نبرن تقدمتي كل 200 كيلومتر شفينهم أب موداتا استجبر ربرب دما تقدماي كلب كيك ستيب فرنساوي رمي كافانا بحموش ساعتنا 4 دقيقة 20 كلتن كاليتن عود كخون كلهم إرتراوي ناتنا البرهان دما مستال ل 4 تقادم تزحزلت 7 دقيقة 4 كاليتن زدحرت كاليتي جوجله بمخان نوردرو 20 حرن ترتا بمحاز فصيموم زور كاليفورنيا لمون بناي ربعي مدرخ وددر كقصليوم كبرى تعزبتنا على تاوزينا سبورت ابزي تزازيم لهم زوباتات بأبنة التقرب مرب كاب زوباتات تبع أقول تلفزيون إرترا كاب زوباتات محبراو فتحين من غاز كايت عرتات هيوتن من نبابرون زيقاتات مقيار السلاسل قبراوي سراح درجة هاجر نزكايت استراتيجياوي مدبات المعات بأبنة تقرب كاب زوباتات عم نفس وكف زوبا نؤ زوبا كتما حوسي كتمان من محدار كباب نزت تكبر كل مداياوي سراحات هاب قرب صوريز ستماي كونتات تمرتي أقول تعنا هنسان سرقياتاتن موقعزيان مرخابيتاتن بدقيق تقرب كاب زوباتات أبنتاوي توبقصوب نتفتات حرشا نعقاب ماين حمدن زمناوي مصنون لمعجراجن مرباح ناي سقال صبان كبتي دورهنون قاقحون نهبن معرن كالئن تنصبارب بزي كازي بحرياون بحلاون صقاتات زوبا تدهسس سلسته سومناويت مدب كاب زوباتات قدام مشد حر زينا تግርኛ ኣብ ኣገልግሎት ቴሌቪዥን ኤርትራ